ሰላም ክቡራት ተኸታተልቲ፣ ንሎሚ 20 ጥቅምቲ ኣብ ዝተዳለወ ዜናታት፣ ናሳ ብዛዕባ ትግራይ ኣመልኪቱ ዝዘርግሖ ናይ ሳተላይት ስእልታት ዝምልከት ዝወፀ ሓበሬታ፣ ኣብ መንጎ ትግራይን ፌደራልን ዘተ ሰላም ሶኒ 24 ጥቅምቲ ክካየድ ተመዲቡ ምህላው ምግላጹ፣ ውድብ ሕቡራት ሃገራት ብዛዕባ ኲናት ትግራይ ናይ ጽልኢ ቃላት ኣመልኪቱ ዘቕረቦ ለበዋ፣ ሱዳን ንህወሓት ኣይሓጎዝኩን ምባላ፣ ኣብ ጫት ዘሎ ሓድሽ ኩነታትን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ መንጎ ፌደራል መንግስቲ ኢትዮጵያን ትግራይን ድሕሪ ኣርባዕተ መዓልቲ 24 ጥቅምቲ ሶኒ ዘተ ሰላም ከም ዝካየድ ኣማኻሪ ሃገራዊ ድሕነት ቀዳማይ ሚኒስትር ኢትዮጵያ ኣምባሳደር ሬድዋን ሁሴን ገሊጹ። ኣምባሳደር ሬድዋን ሎሚ 20 ጥቅምቲ ኣብ ትዊተር ገጹ ኣብ ዘስፈሮ ጽሑፍ፣ ብመሰረት ካብ ኮሚሽን ሕብረት ኣፍሪቃ ዝረኸብዎ ሓበሬታ፣ እቲ ትጽቢት ዝግበረሉ ዘተ ሰላም ኣብ ደቡብ ኣፍሪቃ ክጅመር እዩ ኢሉ። ኣምባሳደር ሬድዋን ኣብቲ ዘተ ሰላም ንምስታፍ ዘለና ቆራጽነት ደጊምና ንረጋገጽ ኢሉ። ንሱ ወሲኹ፣ እንተኾነ ገለ ውሑዳት ነቲ ዝርርብ ሰላም ዋጋ ኣስኢኖም ኣለዉ። ብዛዕባ እነካይዶ ናይ ምክልኻል ስጉምቲ ናይ ሓሶት ክስታት ምቕራቦም ኣዝዩ የሕዝነና ኢሉ። ውድብ ሕቡራት ሃገራት፣ ሕብረት ኤውሮጳ፣ ውድብ ጥዕና ዓለምን ኣሜሪካን ኣብ ትግራይ ብሰንኪ እናጸንከረ ዝኸይድ ዘሎ ኲናት ተኣሳሲሩ ሰላማውያን ሰባት ንመጥቃዕቲ ዘቃልዕ ደብዳባት ይካየድ ምህላው ምግላጾም ዝዝከር እዩ። ብፍላይ እታ ብዙሓት ተመዛበልቲ ዕቂባ ዝጸንሐት ከተማ ሽረ ኣብ ትሕቲ ሓይልታት ኢትዮጵያን ኤርትራን ምእታዋ ከቢድ ሻቕሎት ፈጢሩ ኣሎ ክትብል እውን ቢቢሲ ጸብጺባ ኣላ። ዛጊት እቲ ብኮሚሽን ሕብረት ኣፍሪቃ ዝምራሕ ዘተ ብዝምልከት ካብ ሰብ መዚ ትግራይ ዝተዋህበ ቃል የለን። ነዚ ብዝምልከት እውን ካብ ኮሚሽን ሕብረት ኣፍሪቃ ዝወፀ መግለጺ የለን። ከም ዝዝከር ቅድሚ ክልተ ሰሙን ሕብረት ኣፍሪቃ መንግስቲ ኢትዮጵያን ትግራይን ኣብቲ ኣብ ደቡብ ኣፍሪቃ ክካየድ ተወጢኑ ዘሎ ዘተ ሰላም ክሳተፉ ጸዊዑ ዝነበረ ኮይኑ፣ ክልቲኦም ወገናት እውን ኣብ ግዜኡ ክሳተፉ ዘለዎም ድልውነት ገሊጾም ነይሮም እዮም። ሽዑ ግና ብሰንኪ ሕጽረት ሎጂስቲክስ እቲ ዕለት ናይ ዘተ ተናዊሑ እዩ ጸኒሑ። እቲ ውግእ ድማ ብመንገዲ ሕብረት ኣፍሪቃ ክካየድ ዝግብኦ ዝነበረ ዘተ ሰላም ድሕሪ ምስግጋሩ ኣብ ዝቐጸሉ መዓልታት ብዝሓየለ መልክዑ ክቕጽል ተራእዩ ኣሎ። ትካል ምርምር ጠፈር ኣሜሪካ ወይ ናሳ ብለይቲ ካብ ጠፈር ኮይንካ ዝተቐድሑ ሓደሽቲ ናይ ሳተላይት ምስልታት ምስ ማዕከን ዜና ቢቢሲ ብምክፋል፣ ኣብቲ ኣብ ዞባ ኲናት ዝርከብ ህዝቢ ክልል ትግራይ ኣብ ዓለም እቲ ዝኸፍአ ሰብኣዊ ቅልውላው የጋጥሞ ኣሎ ተባሂሉ። ብሳተላይት ናሳ ዝተሰኣለ ስእሊ ከም ዘመልክቶ፣ ኣብቲ ክልል ዝርከባ ከተማታት ኣብ ውሽጢ 20 ኣዋርሕ ብሰንኪ ምቁራጽ ሓይሊ ኤሌክትሪክ ጠቕሊለን ናብ ጸልማት እንዳተቐየራ እዩ ዘርኢ። ትካል ምርምር ጠፈር ኣሜሪካ ናሳ ኣብቲ ሕጂ ምስ ማዕከን ዜና ቢቢሲ ተኻፊልዎ ዘሎ ካብ ጠፈር ዝቐረጾ ምስልታት ናይ ትግራይ ኣብዚ እዋን ሰራዊት ፌደራል ምስ መሻርኽቱ ብምዃን ንገለ ከተማታት ትግራይ ሒዙ ኣብቲ ክልል ኣመና ሓያል ዝኾነ ኲናት ይካየደሉ ኣብ ዘሎ እዋን እዩ። ብጀካ እዚ ድማ ብትካላት ጥዕና እቲ ክልል ነዛ ማዕከን ኣብ ዝተዋህበ ጸብጻብ፣ ብሰንኪ ኣብ ልዕሊ እቲ ክልል ዝተገብረ ዕጽዋ ናብቲ ክልል ሰብኣዊ ሓገዛት ክኣቱ ስለ ዘይከኣለ ብዝለዓለ መልክዑ ዝተጎድኡ ህጻናት ከም ዝኾኑ፣ ብሰንኪ ዋሕዲ መኣዛዊ መግቢ ህይወቶም ዝሰኣኑ ትሕቲ 5 ዓመት ዝኾኑ ህጻናት ድማ ቁጽሮም ብ1533 ሚእታዊት ከም ዝወሰኸን፣ እዚ ኸኣ እዚ ውግእ ቅድሚ ምጅማሩ ዝነበረ ሞት ናይ ሓደ ህጻን ኣብዚ 2 ዓመት ናብ 16 ተቐይሩ ምህላው ተገሊጹ። እዚ ሕጂ ነዛ ማዕከን ተዋሂቡ ዘሎ ናይ ሳተላይት ምስልታት ከኣ ቅርጺ ናይቲ ኲናት ከይተረፈ ዘመልክት ኮይኑ፣ ከተማታት ትግራይ ኣብ ዕጽዋ ምስ ኣተዋ ከመይ ሓይሊ ኤሌክትሪክ ስኢነን ናብ ጸልማት ተቐይረን ከም ዝነበራ እዩ ዘርኢ። ሓንቲ በዓልቲ ስልጣን ውድብ ሕቡራት ሃገራት ነቲ ኣብ ሰሜን ኢትዮጵያ ዝካየድ ዘሎ ውግእ ዘጓሃህር ናይ ጽልኢ ዘረባታት ደው ንምባል ዝከኣሎም ክገብሩ ንትካላት ቴክኖሎጂ ከም ዝተላበወት ማዕከን ዜና ኣጃንስ ፍራንስ ፕረስ ሓቢራ። በዛ ናይ ውድብ ሕቡራት ሃገራት ሓላፊት ተዋሂቡ ዘሎ መግለጺ ከኣ ኣብዚ እዋን ኣብ መንጎ ሰራዊት ፌደራልን መሻርኽቶምን ሓይልታት ትግራይን ዝካየድ ዘሎ ኲናት ብሓያል መልክዕ ይቕጽል ኣብ ዘለወሉ እዋን እዩ። ኣብ ግጭት ትግራይ ብፖለቲካውያን መራሕትን ዕጡቓት ጉጅለታትን ኣጓሃሃሪ ቃላት ከይተዓረየ ይቕጽል ኣሎ ክትብል ፍልይቲ ኣማኻሪት ምክልኻል ምጽናት ዓሌት ውድብ ሕቡራት ሃገራት ኣሊስ ዋይሪሙ ንድሪቱ ኣብ ዝሃበቶ መግለጺ ሓቢራ። ንሳ ኣብ ዘረባኣ ብዙሕ ግዜ ብማሕበራዊ መራኸቢታት ዝዝርጋሕ ልሙድ ቃላት ኣሎ። እዚ ድማ ንጉጅለታት ምስ ሓደ ክጠፍእ ዘለዎ ቫይረስ ብምምስሳል፣ ምስ ሓደ ክሕከም ዘለዎ መንሽሮ ብምምስሳል ሰብኣውነት የጉድል። ምኽንያቱ ሓደ ዋህዮ ከይተሓከመ እንተተሪፉ እታ ሓንቲ ዋህዮ ክትሰፍሕ እያ፣ ከምኡውን ንመላእ ኣካል ይጸሉ ዝብሉ ቃላት ሓደገኛታት ምዃኖም ድሕሪ ምግላጽ፣ ንናይ ትግራይ መንእሰያት ንክቕተሉ ዝጽውዕ ዘሎ ዘረባታት ከኣ እቲ ዝገደደ ኣጓሃሃሪ ቃላት እዩ ክትብል ትካላት ቴክኖሎጂ ብፍላይ ድማ ትካላት ማሕበራዊ ገጻት ኢንተርኔት ኣብዚ ጉዳይ ምክትታል ክገብራ ጻውዒት ኣቕሪባ ኣላ። ኣብ ወርሒ ነሓሰ ኣብ መንጎ ሓይልታት ትግራይን ሰራዊት ፌደራልን ዳግማይ ውግእ ድሕሪ ምጅማሩ፣ ኣብዚ እዋን ኣብ መንጎቶም ተጻባእቲ ወገናት ኲናት ቀጻሊ ምህላው ዝግለጽ ኮይኑ፣ እዛ በዓልቲ ስልጣን ከኣ ኣጓሃሪ ቃላት ስጉምቲ ክውሰደሉ ጸዊዓ እያ እትርከብ። ፕሬዚደንት ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ኣብ ኢትዮጵያ ኣብ ዝገበሮ ናይ ሓደ መዓልቲ ዑደት ብቐንዱ ሱዳን ንህወሓት ኣንጻር መንግስቲ ኣብ ዝገብሮ ኲናት ከም ዘይትድግፍ ንቀዳማይ ሚኒስትር ኢትዮጵያ ንምእማን ዝዓለመ እዩ ነይሩ ክትብል ሱዳን ትሪቢዩን ሓቢራ። ኣቦ ወንበር ልኡላዊ ቤት ምኽሪ ሱዳን ዓብዱልፈታሕ ኣልቡርሃን ብ15 ጥቅምቲ ኣብ ኢትዮጵያ ኣብ ዘካየደ ዑደት ኣብ ከተማ ባህር ዳር ኣብ ዝተኻየደ 10ይ ላዕለዋይ መድረኽ ጸጥታ ኣፍሪቃ ጣና ሓጺር መደረ ኣስሚዑ ነይሩ እዩ። ኣልቡርሃን ኣዳለውቲ ዋዕላ ድሕሪ ምንኣዱ ኣብ ፖለቲካውን ጸጥታውን ጉዳያት ኣፍሪቃ ስሮም ዝፈትሑ ዓሚቕ ዘተ ዘካየደሉ መድረኽ ብምውዳብ ኣፍሪቃዊ ክውንነታዊ ተግባራዊ ዝኾነ መፍትሒታት እውን ከም ዝቕረቡ ገሊጹ። ብድሕሪ እዚ ኣብ መንጎ ዓብዱልፈታሕ ኣልቡርሃንን ኣብይ ኣሕመድን ኣብ ዝተገበረ ርክብ ድማ ቀንዲ ዛዕባ ህወሓትን ሓይልታት ትግራይን ከም ዝነበሩ ናይ ቀረባ ምንጭታት ከም ዝሓበርዋ ዝገለጸት እዛ ማዕከን ኣብቲ ርክብ ከኣ ኣብይ ኣሕመድ ሱዳን ንህወሓት ትሕግዝ ኣላ ዝብል ክሲ ከልዕል ከም ዝተረኣየ፣ ኣልቡርሃን ድማ ነቲ ክስታት ብምንጻግ ንሶም ምስ ህወሓት ርክብ ከም ዘይብሎምን ከም ዝሓበረ እያ ገሊጻ ትርከብ። ወተሃደራዊ መራሒ ጫድ መሃመድ እድሪስ ድቤ ልዕሊ 1 ሚልዮን ህዝቢ ዝጸለወ ሓያል ውሕጅ ኣጋጢሙ ዘሎ ብምዃኑ ኣዋጅ ህጹጽ እዋን ኣዊጁ። እቲ ጀነራል ብቴሌቪዥን ኣብ ዘስምዖ መደረ ብርቱዕ ዝናብ ንሰለስተ ርብዒ ክፋል እታ ሃገር ብምውቅዑ ኣስታት 5000 ኪሎ ሜተር ስፍሓቱ ግራውቲ ተደምሲሱ በሽሓት ዝቑጸራ ከብቲ ከም ዝተቐትላን እዩ ገሊጹ። ኣብ እዋን ዝናብ ጫድ ሓያል ውሕጅ ከጋጥማ ልሙድ ኮይኑ ሎሚ ዓመት ግና ቀልጢፉ ብምምጽኡ እቲ ኣጋጢሙ ዘሎ ዕልቕልቕ ድሕሪ ዓሰርተታት ዓመታት ዝኸበደ ምዃኑ ተገሊጹ ኣሎ። ጫድ ኣብ ዓለም ሳልሰይቲ ዝደኸየት ሃገር ምዃና መዐቀኒ ሰብኣዊ ልምዓት ውድብ ሕቡራት ሃገራት የመልክት። እዚ ከምዚ ኢሉ እንከሎ ድማ ኣብ ጫድ ኣብ ርእሰ ከተማ ንጃሜና ኣብ መንጎ ፖሊስን ሰልፈኛታትን መጥቃዕቲ ዝመልኦ ግጭት ተላዒሉ ኣሎ። ብርክት ዝበለ ሞት ከም ዘጋጠመን ብዓሰርታት ዝቑጸሩ ሰባት ከም ዝቖሰሉን ጸብጻባት ሓቢሮም። እቶም ሰልፈኛታት ኣንጻር መሰጋገሪ ወተሃደራዊ መንግስቲ ጫድ ዝተላዕሉ ኮይኖም ሰልፈኛታት መንግስቲ እታ ሃገር ናብ ሲቪላዊ ምሕደራ ክምለስ እዮም ዝጽውዑ ዘለዉ። ፖሊስ ነቶም ሰልፈኛታት ንምብታን ጠያይትን ዘንብዕ ጋዝን ከም ዝተጠቀሙን ገለ ከባቢታት እታ ከተማ ከም ዝተኸበበን ተገሊጹ። ኣብ ርእሰ ከተማ እታ ሃገር ኣብ ቀረባ እዋን ዝተመዘዘ ቀዳማይ ሚኒስተር ሳልሕ ካብዛቦ ዝርከቦ ዋና ቤት ጽሕፈት ድማ በዞም ሰልፈኛታት ከም ዝተጠቕዐ ዝተገልጸ ኮይኑ፣ እቶም ሰልፈኛታት ከኣ ነቲ ቀንዲ መእተዊ ናይቲ ቀጽሪ ብሓዊ ከም ዘቃጸልዎ ደጋፊ መንግስቲ እታ ሃገር ዝኾነ መርበብ ሓበሬታ ኣልውሕዳ ሓቢሩ። ካሜሮን ኣብቲ ምስ ጫድን ናይጄርያን ዝዳወባ ሰሜናዊ ግዝኣታ ብዝተላዕለ ሕማም ኮሌራ ኣብዚ ሰሙን እዚ ጥራሕ 17 ሰባት ከም ዝሞቱን ንኻልኦት እውን ስግኣት ፈጢሩ ምህላውን ኣፍሊጣ። እቲ ሕማም ተላጋቢ በቲ ዝቕጽል ዘሎ ውሕጅ ክጋደድ ከም ዝኽእል እውን ኣፍሊጣ ኣላ። ሰበ ስልጣን ካሜሮን ገለ ካብቶም ከባቢታት እውን ብሰራሕተኛታት ጥዕና ንኽብጽሑ ኣጸጋሚ ምዃኑ እውን ገሊጾም ኣለዉ። ንሶም ወሲኾም ኣሸበርቲ ቦኮ ሓራም መጥቃዕትታቶም ዘካይድሉ ዘለዉ ከባቢታት ስለ ዝኾነ ድማ ነቲ ብሰንኪ ምሕያል ውሕጅ ዝመጸ ኮሌራ ንምቁጽጻሩ ካልእ ጸገም ምዃኑ ገሊጾም። ፕሬዚደንት ካሜሮን ፖል ቢያ ሰበ ስልጣን ነቲ ከባቢ ኣብ ምክልኻል ኮሌራ ንኹሉ ዝምልከቶ ሕብረተሰብ ክተሓባበሩ መምርሒ ከም ዘሕለፈ እውን ተሓቢሩ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።